እቶም ቀንዲ ምልክታት ናይ ወቕዒ ሓንጎል ወይ ድማ ስትሮክ እዚ ናይ ሎም መዓልቲ ኣርእስትና ኮይኑ ብዛዕባ እቶም ቀንዲ ምልክታት ናይ ወቕዒ ሓንጎል ወይ ስትሮክ ቅድሚ ምዝራብና ግና ሕፅር ዝበለ መእተዊ ናይ ብዛዕባ ስትሮክ እንታይ ምዃኑ ክንዘራረብ ወቕዒ ሓንጎል ወይ ስትሮክ ክበሃል እንከሎ ብሰንኪ ሓንጎልና እቲ ዘድልዮ ኦክሲጅንን ጥረ ነገራትን ዘይምርካቡ ዝኽሰት ዘይተደላየ ተርእዮ ኮይኑ ብክልተ ናይ ደም ጉዕዞ ናብ ሓንጎልና ወይ ገለ ክፋል ናይ ሓንጎልና ዝኽልክሉ መንገድታት ይስዕብ ቀዳማይ ዝረግአ ደም ነቶም ንኣሽቱ ሰራዊት ደም ናይ ሓንጎልና ሓደ ግዜ ድማ ብዝገደደ መልክዑ ክኽሰት እንከሎ ነቶም ዕብይ ዝበሉ ሰራዊት ደም ክዓጽዎም ከሎ እሞ ጉዕዞ ደም ናብቲ ክኸዶ ዝግብኦ ሓንጎል ከቋርጽ እንከሎ ዝኽሰት ኮይኑ እዚ ድማ እቲ ኢስኬሚክ ስትሮክ ወይ ድማ ናይ ምኽልካል ደም ወቕዒ ሓንጎል ተባሂሉ ዝፍለጥ እዩ ማለት እዩ እቲ ካልኣይ ድማ ብሰንኪ ናይ ኣብ ሓንጎልና ዘለው ሰራዊት ደም ናብ ሓንጎልና ዝወስዱ ደቃቕትን ማእከሎትን ዓቐን ዘለዎም ሰራዊት ደም ብዘጓንፎም ናይ መድመይቲ ወይ ድማ ብሰንኪ ልዕል ጻልጢ ደምን ብኻልእ ምኽንያታትን ክቐደዱ እንከለው እሞ ደም ናብ ሓንጎልና ክፈስስ እንከሎ ዝኽሰት ወቕዒ ሓንጎል ወይ ድማ መድመይታዊ ወቕዒ ሓንጎል ተባሂሉ ዝፍለጥ እዩ ማለት እዩ ኣብ ሕቡራት መንግስታት ኣሜሪካ ወቕዒ ሓንጎል ወይ ስትሮክ ብምኽንያት ዘስዕቦ ናይ ሞት ሓደጋታት ብራብዓይ ደረጃ ዝስራዕ እኳ እንተኾነ ብዘስዕቦ ብዝሒ ስንክልናታት ግና ከም ቀዳማይ ተሰሪዑ ይርከብ እምበኣር ኣገዳስነት ናይዞም ሸውዓተ ምልክታት እዚኣቶም ብሰንኪ እቲ ኣብ ስትሮክ ኣብ ዘጓንፈሉ ግዜ ወይ ወቕዒ ሓንጎል ኣብ ዘጓንፈሉ ግዜ ዘሎ ተኣፋፍነት ናይ ግዜ ቅድሚ ሕክምናዊ ረድኤት ምርካብ እዩ ማለት እዩ ሓደ ሰብ እዚ ሓደጋ እዚ ምስ ኣጓነፎ ኣብ ውሽጢ ተበዝሐ 3 ሰዓት ዘይከውን ግዜ ናይ ሕክምናዊ ረድኤት ምስ ዝረክብ እቲ ክስዕብ ዝኽእል ስንክልናን ካልእ ዘይተደላየ ሳዕቤናትን ብኣዝዩ ብዓቢ ዓቐን ክጎድል ከም ዝኽእል ብመጽናዕትታት ስለ ዝፍለጥ እዚ ምልክታት እዚ ምፍላጥና ቀልጢፍና ሕክምናዊ ረድኤት ንኽንጽውዕን ነቲ ሰብ ናብቲ ሕክምናዊ ረድኤት ክረኽበሉ ዝኽእል ቦታ ብቕልጡፍ ንኽበጽሕን ንኽንገብር ክረድኣና ስለ ዝኽእል እዩ እምበኣር እቲ ቀዳማይ ምልክት ሃንደበታውን ምኽንያቱ ዘይተፈልጠን ናይ ፍርቂ ገጽ ናይቲ ዝሓመመ ሰብ መልመስቲ ክርአ እንከሎ እዩ ሓንቲ ዓይኑ ክዕምት የሸግሮ ክዛረብ እንከሎ ፍሽኽ ክብል እንከሎ ከምኡውን ክስሕቕ እንከሎ ኣፉ ናብ ሓደ ወገን ይዝምብል መብዛሕትኡ ግዜ እዚ ምልክታት እዚ እቲ ሰብ ባዕሉ ዘይክርእዮ ወይ ዘይከስተውዕለሉ ስለ ዝኽእል እቲ ኣብ ከባቢኡ ዘሎ ሰብ ቅድሚ ገዛእ ርእሱ እቲ ሰብ ምፍላጡ ስለ ዝፈልጦ ኣብ ከባቢና ዘለዉ ሰባት ከምዚ ምልክት ክንርኢ ከለና ቀልጢፍና ስጉምቲ ክንወስድ ይግባአና ካልኣይ እቲ ካልኣይ ድማ ሓደ ጎድናዊ ዝኾነ ወይ ናይ ኢድና ወይ ናይ እግርና ናይ መንኩብና ዘጠቓለለ ድኻም ክርአ እንከሎ እዩ ማለት እዩ ነዚ ንምርጋጽ ድማ ክንገብርኦ ንኽእል ነቲ ሰብ ክልተ ኢዱ ንቕድሚት ክዝርግሕ ተሓቶ እሞ እቲ ሓንቲ ኢድ ንላዕሊ እቲ ሓንቲ ኢድ ድማ ንታሕቲ እንተደኣ ኮይነን ሓንቲ ቅልጽሙ ንታሕቲ እቲ ሓንቲ ቅልጽሙ ድማ ንላዕሊ ባላንስ ሓልየን ማዕረ ደው ከብለን እንተደኣ ዘይክኢሉ እዚ ካብቲ ሓደ ምልክታት ናይ ወቕዒ ሓንጎል ኣብቲ ሰብ ይካየድ ከም ዘሎ ምልክት እዩ ማለት እዩ እቲ ከም ሳልሳይ ዝጥቀስ ምልክት ድማ እቲ እዚ ነገር እዚ ዘጓነፎ ሰብ ወይ ወቕዒ ሓንጎል ዘጓነፎ ሰብ ክኸይድ እንከሎ ወይ ክስጉም እንከሎ ሰንከልከል ናይ ምባልን ሚዛኑ ክሕሉ ዘይምኽኣልን ከምኡውን ፅሩሩ ናይ ምባልን ምልክታት የርኢ ራብዓይ ናይ ሓሳባትካ ምዝብራቕ ወይ ኮንፊውዥን ከምኡውን ናይ ኣቓልቦኻ ምጥፋእ ኮንሰንትሬሽን ምጥፋእ ዓይነት ተርእዮ ይርአ ሓምሻይ እቲ ከም ሓምሻይ ክንጠቕሶ እንኽእል ምልክት እቲ ናይ ወቕዒ ሓንጎል ግዳይ ዝኾነ ወይ ወቕዒ ሓንጎል ዘጓነፎ ሰብ ክዛረብ እንከሎ ካብቲ ብተለምዶ ዝገብሮ ዓይነት ኣዘራርባ ፍልይ ብዝበለ ቃላቱ ክኮላተፍን ከምኡ ድማ እቲ ዝገብሮ ሙሉእ ሓሳባት ዝተዘባረቐን መስርዑ ዘይሓዘን ዘይተጠርነፈን ክኸውን ከሎ ይርአ እዚ ድማ ምስቲ ኣቐዲምና ዝጠቐስናዮ ናይ ሓሳባትካ ምዝብራቕ ተተሓሒዙ ዘጓንፍ ተርእዮ እዩ ሻድሻይ ናይ ኣዒንቲ ሕውዝውዝ ምባልን ወይ ድማ ብለሪ ቪዥን ከምኡውን ኣብ ሓፂር ግዜ
بهندبتاو منقد زرقه ناي حاده وي ناي كلتيو عينتنا ناي مرأي عقمو ناي مقدالن دخام عينن كوغوانف يخيل شابعي مغنياتو بنصور بزي تفلطه بهندبت زخست كتور زخونه حمام رأسي ويدما قنزار رأسي كوغوانفن كلو مبزحتو غزي ازي مس تملاسن اغرغر مبالن زتسنيه كخون يخيل مبار ابز تفلالي صحفات بزحات كالوت ناشتو ملكتاتون كتقسو كازخلو انتخونو زياتهم ازوم زرنام شوعته اتم قندي ملكتات يممو ازوم ملكتات زياتهم اب كابينا ابزلو سبات مسن نرئي وياب غزار اسنا ازوم ملكتات زياتهم مسن نستوعل قلطيفنا ناي طعنا بعلميا حجز نمركاب اب حصير غزي اتزغبا منقسقاس اتزغبا سغمت خنوسد يغبانا مخنياتو نزي ناي وقعي حنقول مدهانيت زوهاب نتي بلاد كلات ويدما زرق ادم نمزرزار تباهيل زوهاب مدهانيتات اب حصير غزي وي ونت خالق ناي طعنا اغلغلوتات اب حصير غزي انت بزحك اب 3 ساعات اب زي بزح غزي انت دا كركب تخايلو اتخصعب زخيل حدغاتات سنكلنان كال صقماتن نمقلال عبترا سلازلوو اتوكيرنا كنستوعللهم يغباناي مبار نزمعلت الزدالخو تمرت زيو تمرت دستر ايلكم نز تمرت زي كالوت من تخطقمو شير غبروا سبسكرايب غبروا لايك غبروا كومنت تليكومن كومنت صحافو حتو صحافو بزمن قدزي مز تمرت زي زدالو كتحابورو مز غبرو كله نحزب زطقم تمرتات اكتيف رول نخلوكم ويقع نطف ترى نخلوكم كله اتسهم تغبروا زغباكم እና غبركم كتحابرو بتحتنا يحتت حاكم يمانه ابزقصل ناي تمرت مدمنا حسام رهب سلام قنه